ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ ኣብ ዘዘለኹሞ ሰላምን ጥዕናን ንምነየልኩም። ሕጂ እውን ከም መቐጸልታ ናይቲ ዝተፈላለዩ ኣጋይሽ እናዓደምና ተመክሮኦም ዘካፍሉሉ መድረኽ ብምፍጣር እነካይዶ ዘሎና ዕላላት፣ ሕጂ ንወይዘሮ ሮማ ገብረ መድህን ባህታ ኢና ዓዲምናልኩም ዘሎና። እሞ ወይዘሮ ሮማ ገብረ መድህን፣ መጀመርያ ንዝገበርክልና ምቕሉል ኣቀባብላ ብስም ተኸታተልቲ ነመስግን። ኣነ ድማ ኣዝየ የመስግን። እሞ ቅድሚ ናብቲ ዕላል ምስጋርና፣ ምስ ተኸታተልቲ ኤሪትሪያን ሚድያ ኔትወርክ ክትላለይ። ኣነ ዝተወለድኩሉ፣ ዝዓበኹሉ ዓዲ ቀግነት ዝበሃል ዞባ ደቡብ ከባቢ መንደፈራ እዩ። ዓዲ ሕሳኣ ዝባን ደብሪ ይበሃል። ድሕሪኡ ግን ጋል 11 ዓመት ኣብ ዝኾንኩሉ ሰዓት ንኣውጋሮ ዝበሃል ከይደ ኣብ ሞያኡ ነይራ። ሓንቲ መኻን ኣብ ሞይ ዋህድ ገሮሲስ ትበሃል ውድብቲ ብቃልሲ ኤርትራ ጽልልቲ ዝኾነት፣ ንቃልሲ ኤርትራ ዝተገድሻ እተመሓድሮ ዝነበረት። ካብ 73 ኣትሒዘ ኣደይ ብጣዕሚ ውድብቲ እያ ነይራ። ተጋደልቲ ወሰን ስለ ዝነበረ ገዛና ኣደይ ውድብቲ እያ ነይራ። ዋህድ ገሮሲስ ትበሃል፣ ዓዳ ዓዲ ቀግነት ኣብ ሞያ። ሕጂ እሳ እያ ወሲዳትኒ ምሳይ ክትከውን ኢላ መኻን ስለ ዝነበረት። እሳ ድማኒ ውድብቲ፣ በቃ ምስ እድሪስ ዓወተስ ብሓንሳ እያ ተቢላ፣ ውድብቲ እያ ነይራ። እዋ። ብጣዕሚ። እዋ። ሕጂ ንሳ ናይ መታሕት ትፈልጥዎ ኢኹም፣ ከምዚ ገረብ መቂዕ ዝበሃል ዓቢ ገረብ ነይርዋ፣ ስርፋ ነይርዋ፣ ዓቢ ስርፋ፣ 100 ኩንታል ዘእቱ። ኣብ ትሕቲኡ ጌራ ነቶም ተጋደልቲ ክመፁ ከለዉ ምእንቲ ክኣትውሉ ኩዒታ ነቲ ስርፋ፣ ኣብ ትሕቲ ስርፋ እዮም ዝኸዱ፣ በዓል ፈረጅ ዝበሃሉ ተጋደልቲ መፁ ነይሮም ናብኡ። ኣብኡ በሊዓ ለይቲ ዋላ ሰንኪታ ብለይቲ ተብል ነይራ። ድሓር መዓልቲ ምስ ነውሐ 75 ምስ ኮነ ናብቲ ከተማ ኣትዩ ዝለኣኾም ስለ ዝሰኣኑ ገዛና ወሰን እዩ ነይሩ። እቲ ከተማ ኣውጓሮ ማለት እዩ። እወ፣ እወ። ኩሉ እንዲ ሰራሕተኛ ነይሩ። ከተማ ኣውጓሮ ኩሉ ንውድቡ ተጊሁ ዝሰርሕ ህዝቢ እዩ። ብምሉኡ በዓል ኣበባ ዝበሃላ ምዕቡላት ተጋደልቲ ተገደስቲ፣ ናብ ገድሊ ዝተገደስቲ ዝነበራ፣ በዓል ኪዳን ኣብርሃ፣ በዓል ደረስ ዝበሃሉ ግዱሳት ንገድሊ ዝግደስሉ ዝነበሩ ኣብኡ ነይሮም። ምስኣቶም ኩሉ ሙሉእ ዓዲ ግዱስ እዩ ነይሩ። ግን ብፍላይ ኣቕርብ ኢለ ኣነ ኣብቲ ዝነበርክዎ ግዜ ኣነ ተጋደልቲ ክመፁ ከለዉ 75 ኣብ ዝኾነ ሰዓት 76 ምስ ፖሊስ ርክብ ነይርዎም እቶም ተጋደልቲ። ኣብቲ ዓዲ ፖሊስ ነይሮም፣ ተጋደልቲ ኣተውዎን ነይሮም እቲ ቦታና። ኣብታ ስርፋ እንዳሓደሩ ወረቐት ደብፅሓሎም ናብቲ ከተማ ኣትዩ ደልዮም ነይሮም። ሕጂ ኣነ ንእሽተይ እየ ነይረ እምበኣር። ግን እቲ ገድሊ ይፈልጦ ነይረ፣ ሓወይ ይነግረኒ ነይሩ፣ ተጋዳላይ ነይሩ ሓወይ በዚ ናይ ዓለግድር። ከምኡታት ንዓዲ ክመፅእ ከሎ የዕልለና ገለ ነይሩ፣ ከይትነግሩ ገለ እንዳበለ። ሕጂ እሱ ነግረኒ ስለ ዝነበረ ናይ ገድሊ ቁሩብ ኣምር ስለ ዝነበረኒ፣ ሕጂ ንዕኦም እሞ ነዛ ቆልዓ እዚኣ ገለ ዘይንገብር ኢሎም፣ እሞ እምበኣር ስምዒ እንዶ ሮማ፣ ከምዚኣ እንተገበርኪ እንታይ ይመስለኪ ይብሉኒ። እንታይ እያ እታ ከምዚኣ እንተገበርኪ? ወረቐት ነቶም ፖሊስ ክበሎም። ኣሃ። ጓል ክንደይ ዓመት ነይርኪ? ጋል 12 3 ዝኸውን እየ። ኩሉ እየ ዝፈልጥ ነይረ ማለት እቲ ገድሊ ስስሕበና እዩ ነይሩ። ኣብ ጥቓና ስለ ዝነበሩ፣ ከባቢና ስለ ዝነበረ፣ ብምሉእ እቲ ዓዲ ስኒ ውዱብ እዩ ነይሩ። እቶም ፖሊስ እዮም ነይሮም እምበር ዋላ ሓንቲ። ሓራይ እምበኣር ኢለ ሓንቲ መዓልቲ ከይደ ኣብ እምኒ ፀቒጠ እያ ነታ እንታይ ሽሙ እታ ወረቐት። ሕጂ ብኦም ዝመፅእ ወረቐት ድማ ነይሩ። እንታይ ኢለ ተማኺረ፣ ሕጂ ክልቴና ውዱባት ከለና ምስ ኣደይ፣ ኣደይ ንዓይ እንታይ ከም ዝገብር ኣይትፈልጠንን እያ ነይራ። እስኺ ኸ? ኣነ ትስንክተሎም ገለ ትብለሎም ጠርጠር ኣለኒ እንዲገድሉ ምዃኖም። እወ። ግን ኣደይ ንዓይ ብምንም ተኣምር ኣይትፈልጠንን እያ። ተወዲብኪ ከም ዘለኺ? ተወዲበ ስሰርሕ ከም ዘለኹ ወረቐት ኣባፃፅሕ ገለ መለ ዝኾነ ነገር ድበሉኒ ድሃቡኒ። እወ። ኣብታ ስርፋ ገዲፎምለ ይኸዱ። እወ። ኣደይ ኣብ ገለ እልይ ምስ በልህለይ ከይደ ኣብታ እንዳ ኣደይ ሓጎሳ ዝበሃላ ፆማቆች ስዋ ነይረን። እወ። ሕጂ እቶም ፖሊስ ናብኡ እዮም ዝመፁ። ሕጂ ንሰን እዚ ዳጋ ዝብልዎ ስዋ እንድየን ዝገብራ፣ ሓፍሽ እዩ እቲ ናይ ስታይ። ሕጂ ምስ በዝሐ ከይተሓዝ ኣብ መንገዲ ገለ ፖሊስ መፁ፣ ገዛና መፁ። ሕጂ ኣደይ ዓቕላ ምስ ፀበባ፣ እንታይ ከለይቲ ትኣጉዱ ዘለኹ ምስ በልዋ ስዋ ጀሚራ ነይራ። ብደይ ልባ። እወ። ብሰንኪ ናይ ገድሊ ከይፍለጣ። እወ፣ ለይቲ ትክ ግበር ኣሎ ምስ በልዋ እቶም ፖሊስ ስዋ ጀሚራ በቃ። ስዋ ጀሚራ ለይቲ ዋላ ንእጎድ ገለ ናፃ ኮይንና ሽዑ። ከይደ ፃማ ትበሃል ላም ነይርሃና ሓተላ የምፅኣላ እያ ካብ ኣደይ ሓጎሳ። እወ። ሕጂ እቲ ዝኾነ ዘምፅኦ እቲ ፖሊስ ኣብቲ ሓተላ ገብራ። ኣብ ደገ እንድየን ዝገብርኦ ክወስዶ እየ እንዳ ዋህድ ኢለን ኣብ ደገ ገብርኦ። ሕጂ እቲ ኣነ ድወስዶ ኣብቲ ግለ ተእትውዎ። ኣብ ግለ ሽዑ ተሰኪመ ኣውፂኤ ካብታ ግለ ኣብታ ትሕቲ ስርፋ ገብረሎም። ንሶም ሽዑ ወፂኦም ይኸዱ። ከምዚ እንዳገበሩ ሕጂ ሓደ መዓልቲ ፖሊስ መፁ። እንታይ እዩ እዚ ኣብዚ ኣሰር ናይ ኮንጎ ርኢና ይብልዋ ነደይ። እዋ። እዋ፣ ኣውሪድለይ ዋህድ ጎረሱስ። ወሪድና ኣነ ደኣ እሞ እንታይ ክገብሩ ኮንጎ ኣብዚ ክመፁኒ? እንታይ ዲኹም ደሊኹምኒ? እዋ። መቑሎ ተዓወድኩ፣ ናይ ስዋ፣ እንታይ ኣሽሙ ትብሉ? ሕጂስ ኣነስ እንታይ ዘይገበርኩ ኢኹም ደሊኹምኒ? ገለ ምስ በለት እሞ ሮማ ጓለይ ንዕምበኣር ንግሆ ንግሆ እሶም ክመፁ ከለዉ ከም ዝገበሮም እዚ ሓፁር ስሒቦም ነቲ ስታዮም እንዳጥፍእዎ መፁ። ኣሃ፣ ነቲ ኣሰር። እወ። ኣሰር ናይ ኮንጎ ማለት እዩ። እወ፣ እወ። ህዝቢ ሲ ብጣዕሚ ተቃላሳይ እዩ። ብጣዕሚ እዩ ድቃለስ ነይሩ። እወ። ሕጂ ንሕሮም ኣጓለይ፣ ኣነ ሕጂ ምራኹት ብዙሓት ነይረናና፣ ብጣዕሚ ሃፍታም እያ ነይራ እቶሞይ። እተን ምራኹት ሒዘየን ሩባ ብኮ ንብሎ ኣሎ፣ ኣብኡ ብፅሐን ስጋዕ ትኾንጎኦም ድድምሰስ። እወ። ነታ ደምፅዋ ሓፁር ሒዘ ሩባ ብኮ፣ ነተን ናበይ ዳ ፀኒሕክ ተኢሎምኒ ፖሊስ ብጣዕሚ እዮም ዝከታተሉና ነይሮም። ኣበይ ፀኒሕክ ተኢሎምኒ፣ እዋ፣ ምራኹት ከፋኒ ፀኒሐ፣ እሂ፣ ደሓን ዲኹም እብሎም። ኣብኣ ገዲፈሎም መፁ ነታ ነቶም ተጋደልቲ። እወ። እቲ ሓፁር ኣብኣ ገድፋ። እወ። ክመፁ ከለዉ እንዳጎሰስዋ መፁ። ከምኣ እንዳገበርና ብዙሕ ቃልሲ ኣካይድና፣ ጥይት ድዮም ድደልዩ፣ ደሓር ሓንቲ መጎጎ ኣደይ ካልኣይቲ መጎጎ ሰሪሓ። ካልኣይቲ መጎጎ ምስ ሰርሐት፣ እታ ሓንቲ ኣብኡ ትዓኑ። እምበኣር ድሕሪ ሕጂ ቀቢርኩም ኣብዚ ጥይት ይኹን ገለ ኹን ኣብዚኣ ናይ መጎጎ ኣብኣ ግደፉለይ። ኣነ ድማ ሽዑ የብፅሓልኩም ኢሉ እዮም ነቶም ፖሊስ። እወ። መፂኦም ኣብኣ ገብሩለይ። ነታ ጥይት ትኹን ገለ ትኹን። ሽዑ ነቶም ተጋደልቲ ሽዑ ይህቦም። ከምኡ እንዳገበሩ፣ ከምኡ እንዳገበሩ ኣምላኽ ጥዑም እዩ። ግን ኣብ ኩሉ ከይበፃሕና፣ ከይተኣሰርና፣ ኣብ ኩሉ ከይበፃሕና እቲ ዓዲ ተታሒዛ። ኣሃ፣ መዓስ ተታሒዛ? 76 እዩ። ኣሃ። እንተ ኮነስ 77 እዩ። ሕጂ ተሓሪራ ማለት እዩ። ማለት ሰዓት እዮም። ኣሃ። እቶም ፖሊስ ከይዶም ባዕሎም። ኣብኡ ስለቲ ተዋጊኦም። ቦታስ ተጋደልቲ ተቆፃፂሮም። ተጋደልቲ ተቆፃፂሮሞ። ካብኡ ተጋደልቲ ተቆፃፂሮሞ ድማ ኣይደቀስና። ኩናት በዓል ተሰነ ክለዓል ደልዩ፣ ኩናት ባሮንቱ ክለዓል፣ ኩናት ቅርደት፣ በዚ ብባድመ መዓት ኩናት መፅዩ፣ ብቢምቢና ኺድ፣ በዚ እንዳ ፀላኢ ካብ ባሮንቱ እንዳወፈረ ክመፅእ ገለ ሕጂ እቲ ዝኸበደ ኮይኑ። ከም ምንታይ ኮንክ ትነጥፍ ኣለኺ ማለት እዩ? ሕጂ ሓፋሽ ውድባት ብስርዓት። ኣሃ። ተጋደልቲ ክመፁ ከለዉ ብብዝሒ ተሰንክተሎም። ዋላ ለይቲ ሰዓት 1 ከምዚ ጌርካ ጣዕ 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 እንዳበልካ ነቲ ህዝቢ ተሲእኻ እወ። ዘለዎ ህበካ ደይብሉ ሕሩጭ ንበን ስንክታ። ኩሉ እቲ ህዝቢ ከምኡ እዩ ዝገብር ነይሩ። እወ። ንጡፍ እዩ ነይሩ። ድቃስ ኣይወስዶ። ጣዕ ጣዕ ተቢልካ ኣሎ፣ ኣታ ኣስተውዒልካ ኣይትፅውዖን ኢኻ ነርካ። ብኢድካ ጣዕ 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 ተብለሉ ኣብኣ ከሎ ይስንክት። ድኳን ደለዎ ካብ ድኳን ኣውፂኡ ይህብ። ድኳን ደይብሉ ካብ ስርፉ ኣውፂኡ እኽሊ ይህብ። ድሕሪት ክመልሰኪ ሮማ፣ እወ፣ እወ። ጓል 11 ዓመት ከለኺ በይንኺ ዲኺ ወይስ ካልኦት ነይሮም ዶ ከማኺ ኣብኡ ነይሮም። ዝለኣኹ? ነይሮም። እወ። ሓደ ነይርኒ ከይንፍለጥ ኣብርሃም ሚካኤል ዝበሃል ሕጂ ብከረን ኣሎ ሓኪም እወ። ዋና እዩ ነይሩ ናይ ገድሊ። በርትያይ ዝበሃል ቦታ ነይርና ንሓርሶ እንዲና እቲ በርትያይ። እወ። ሕጂ ገድሊ ሕክምና ገይሮሞ ነይሮም በርትያይ። ኣሃ። ሕጂ እሱ ምስኦም ነይሩ ስሩዕ። ሕጂ ንዓይ ስለ ዘይተርፍ በረኻ እንዲ ነይሩ እቲ ገዝኦም ኣጋጣሚ ካብቲ ጓሮ በረኻ ከይዶም ነይሮም። ካብቲ በረኻ ሽዑ እቲ ብርሃም ዝበሃል ምሳይ ሕጂ ርክብ ነይሩ። ሓደ ንሱ ስለምንታይ እንድሕር ገፊሑ ክገፍሓና እዩ፣ ኣነ ንሱ ተደይ ኮይኑ ካልእ ኣይገብርን ኢለ። እንድዕ ብቆልዓ ኣይተጠንቂቐ። እወ፣ ንሱ እኮ እዩ ዝገርመኒ ዘሎ። እወ። ቆልዓ ከለኺ? ብቆልዓ ከለኹ ሕጂ ጦር ከመይ ከለኹ። ተረዲኡኪ ግን እቲ ኩነታት? እንድዕ ፖሊስ ከሎ እዩ ክገርመካ። እወ። ሕጂ ፈተውትና እዮም ነይሮም፣ ጎረባብትና። ፊት ንፊት ኢና ምስኦም። ኣዲኡ ደይ ርግበ፣ ሚካኤለ ብሌና እዮም ዝበሃሉ ፍሉጥ እዮም። በረኻ ነይርዎም፣ ደንበ ዝበሃል እዩ። እወ። ገዛኡ ነይርዎም። ሕጂ ንዓና ዕድል ረኺበ ኣነ። ናብኡ ከይደ ጋል 13 4 ገለ ዓመት እየ ድኸውን ሽዑ ከይደ ናብኡ ይኸይድ። ካብኡ ምስቶም ተጋደልቲ ድኾነ ነገር ካብኡ ተረኺቡ መፂኡ ሽዑ ብኻልእ ብጋሽ ድኸዱ እንዲዮም። ሕጂ ኣነ ደረክቦም ብጋሽ ድኸዱ እዮም። በዚ ዝመፁ ድማ ብደቡብ ድመፁ ድማ ካልእ እዮም። ሕጂ ኣብቲ እንዳበይ ሚካኤለ ከይደ ዝኾነ ነገር ይበኒ ብርሃም፣ ዝኾነ ነገር ሓበሬታ ትበኒ ነጓሮ ኣእትየ ናብቶም ካልኦት የረክቦ ነይረ። ዕድል ገይረ በረኻ ስለ ዝነበረ ሓደ ንሱ እዩ ነይሩ። ማለት ገለ ኣጋጢሞም ክፈልጡ ዶ ወይ፣ እወ፣ ኣጋጥሙኒ። እወ። እስኺ ደኣ እንዲዮም ድብሉኒ። እዋ፣ እሞ እንታይ ትብሉና ኣለኹም? ንሕና ኣደይ ልኢኻትኒ ከይደ ኣለኹ፣ ኣነ ቆልዓ እየ። ኣነ ገድለ መድለ እሞ እንታይ ይፈልጥ ብሎ። እምበር ነይሮም በዓል ሃይለ ዝበሃሉ ፖሊስ ክሰትዩ ገለ መፅፍቲ ገዛና ፈሊጦም ዋላ ኣይስተዩ። ኣደይ ኮነ ኢላ እንድያ ሒዛቶ ነቲ ስታይ፣ ነቲ ገድሊ ኮነ ኢላ ሒዛቶ፣ ነቲ ስዋ ድማ ኮነ ኢላ ሒዛቶ። ሕጂ ይመፁ። እዛ ጓልኩ እኳ ኣደይ ወሃድ ወንበዴ እያ ይብልዋ። ዎ፣ እዛ ጓለይ ከመርዕዋ ከደርዕዋ ግደፉ፣ ሓንቲ ጓለይ እያ ክትወርሰኒ ምፅኤ እያ፣ ሓንቲ ከይትብልዋ። ገድሊ ትፈልጥ ወረ ገድሊ፣ ወረ ጋፍቲ ዓድና ስዮ ኣለዉ ትብሎም። ኣይፈልጣን እየን ነይረን ከዓ። ኣይትፈልጥን እያ። እዚ ኩሉ ወረቐት ተምፅእ፣ ጥይት ገለ ድኾነ የምፅእ ኣይትፈልጥን እያ። ኣነ ግን ንሳ ትገብሮ ይፈልጥ፣ ምስቲ ናተይ ኣተኣሳሲረ። ግምታት እወ፣ ስለምንታይ ቅጫ ሰንኪታ፣ ፈትፊታ መዓት፣ ርግኦ እዩ፣ ብራሕ እዩ፣ መዓት እንድዩ። እወ። ብዙሕ እዩ ነይሩና፣ ነይርዋ። ሽዑ ድማ ሃፍታም እዩ ነይሩ እታ ሃገር ሓቂ ዘረባ። መዓስ ደኣ ፈለጣ? ገድል ምስ ኣተው። እምበር ኣይፈልጣን ነይረን ፈጺመን። ኣይፈልጦን። መፂኦም ሽዑ ንዓይ ምስ ተዘራረቡኒ፣ እስታይ ምስ በሉኒ፣ ያው ኣብ መርዓይ ከማን ፍሉይ ገይሮም ምስ ኣመርዓውኒ፣ ኣነ ኣብ ገድሊ ከም ዝነበርኩ ሽዑ እዮም ፈሊጦም። መዓስ ኢኺ ተመርዒኺ ሮማ? ዋ፣ ዋ፣ ዋ። ወሰብኣይ በቃ 80 ሳይበፅሐን። እወ። እቲ ንእሽተይ ከለኹ ሓዳር ከይገበርኩ። ዳሕራይ ግን ሓዳርኩ ቀልጢፈ ኣትየ። ኣብ ሓዳር እየ ኣትየ። መዓስ ኣቲኺ ኣብ ሓዳር? ዋላ ኣትየ ከለኹ ማን ኣይገደፍኩን። ገድሊ ዝብልዋ እወ። ህይወተይ እያ ንዓይ። ዋላ ሓዳር ገይረ ኣይገደፍኳን። በዓል ቤተይ፣ ከምዚ ትፈልጦም፣ በዓል ዳዊት እዩ። ኣብ ከምኡታት ዝኣቱ ኣይኮነን፣ ኣነ ማ ከእትዎ ኣይደለኹን። ግን ቆልዑ ገዲፈሉ በዓል ብርትያ ይድሕፀብ ናይ ውጉኣት ተልዩ ወይ ልኡኽ ተልዩ ዝኾነ ነገር ከባቢ ባሮንቱ በዓል ተሰነ ሃይኮታ ውህረም ስለ ዝነበረ ኩናት ስለ ዝነበረ ቆልዑ ንኣሽቱ ነይረና ንቆልዑ ገዲፈሉ ኸይድ ነይረ። ዳሕራይ ግን 80 ገለን እዩ እዚኣተን ንኣሽቱ ከለዋ ማለት እዩ። ሽዑ ገዲፈሉ ዋላ ይኺድ እናተይሉ ሒዝዎ እቲ ገድሊ እምበር ኣብ ገድሊ ከምኡ ትነጥፊ ከም ዝነበርካ ከፈልጡ ዶ ነይሮም? ኖ። ዳሕራይ ምስ ኣተዉ ገድሊ ፈፂሞም ኣትዮም። ንኩሉ ምስጢር እዩ ነይሩ ናትኪ? ምስጢር እያ። ምስጢር እንዲ ነይሩ። ስጋ ኣብዚኣ ዳኣቱ እኮ እያ ምስጢር ነይራ። ምስጢር እዩ። ክሳብ መወዳእታ። ናይ ግንባር ሲ ዘይሓልፍ ምስጢር እዩ ነይሩ። ሳላ ምስጢር ድማ ተዓዊትና። ናይ ብሓቂ ተዓዊትና ኢና። ንሕና ካብ ብቆልዕትና እንዲ ጀሚሩ እቲ ገድሊ ግን ኣዕሪግና ኣሎ። ግና ሳላ ኣረክን ዋ መንእሰይ ሳላ ትመስል ኣለኺ። ምስጢር፣ ሳላ ምስጢር ግን ህዝባዊ ግንባር ኣብዚ በፂሓ። ናይ ብሓቂ። ድሕሪኡ ኸ ከመይ ቀጸለት ኩነታት ሓዳርኩም? ከመይ ቀጸለ? ናበይ ኣበልኩም? ጽቡቕ። 82 ሲ ደብዳብ ነይሩ። እወ፣ ደብዳብ ነይሩ፣ ብርቱዕ ደብዳብ። እወ። ካብ ባሮንት እንዳመጻ እወ። ኣየር ኮፍ ከሊአናና። ሽዑ ኣነ ኣጋጣሚ መርዓ ሓፍተይ ንሱዳን ከይደ ነይረ። መርዓ ሓፍተይ ንሱዳን ምስ ከድኩ ክምለስ እንተደለኹ ደብዳብ በቃ ብርቲዑ። ደብዳብ በቃ ተኾምብያ ኣውጓሮ ተኾምብያ ኩሉ ብምሉእ ተደምሲሱ በቃ ደብዳብ እዩ ነይሩ። ለይትን መዓልትን ኩሉ ንብረትና ነዲዱ፣ ዋላ ዘይትና እኽልና ዋላ ድኳንናን ገሌናን ኩሉ ነዲዱ፣ ህዝቢ ነዲዱ፣ ህዝቢ ጓሮ ድኳኑ ይተረፈ፣ እኽሉ ይተረፈ ተቓጺሉ። ምስ ተቓጸለ ንሱዳን፣ ኣብ ሱዳን ከለኹ ንሱዳን ነይረ። ሽዑ እዞም ስድራና ልዙባት ስለ ዝኾኑ፣ ኣሕዋት ስለ ዝኾኑ፣ ዋላ ባሻይ ገብረኣብ፣ ዋላ ያይ ጸጋይ ወልደንስኤ ገብረኣብ ወልደንስኤ፣ እዚ ሓውና ሲ ብዝኾነ ክጠፍእ የብሉን፣ ነስመራ ክመጽእ ኣለዎ ስለ ተባህለ እምበኣር፣ ከምዚ ስለ ዝበሉ እምበኣር ነስመራ ንኺድ ተባሂልና ሽዑ ነስመራ ይመጽእ። ሓዳር ኮይኑ። እወ፣ ሓዳር ዲቕ ዝበለ። እወ፣ ክንደይ ስለዚ ወሊድኩም? ኣርባዕተ፣ ኣርባዕተ። ሓደ ካብቶም ደቅኺ ፍሉጥ ዝኾነ ደጀን። ደጀን፣ እ? ሃይለ። ብኸመይ እያ እዛ ስም እዚኣ ኣውፂኹምሉ? ተጋደልቲ እዮም ኣውፂኦምሉ ባዕሎም። ኣሃ። ደጀና፣ እዛ እንዳ ባባ ሓይለ ኣብሲ ደጀና ሓቆም እዮም። ኣነ ድሕሪ ግንባር ስለ ዝነበረስ፣ እቲ ዓዲ ኩሉ እቲ ንጥፈታት ናይ ኣውጓሮ ድማ ኣብኡ ስለ ዝነበረ፣ ስለዚ ብኡ እዮም እምበኣር ካብ ተወልደስ ደጀን ኢሎሞ ማለት እዩ። ሕጂ ኣብዚ ኣጋ ምምጻእና እዩ ተወሊዱ። ሽዑ ብኡ እዮም ደጀን ኢሎሞ። ተጋደልቲ እዮም ኣውፂኦምሉ። ደጀን ጽቡቕ እዩ። ንዝኽሪ እውን ጠቅም እዩ። ንዝኽሪ ጠቅም እዩ። ኣራይ እሞ ወይዘሮ ሮማ፣ ኣብ ኣስመራ ኸ እቲ ምትሕብባር ትቕጽልዮ ዶ ነርክ እቲ ምስጢራዊ ስራሕ? ከመይ ደኣ? ኣበይ? ኣብዚ ኣይምቆጸልኩን፣ ኣብዚ ማእኸል ዓዲ ሓቂ ዘረባ። ኣነ ግን ንዓዲ ኋላ ንሸኻ እያ እሞ በዚ እንታይ ሽሙ ይሽቅጥ ስለ ዝነበርኩ፣ በዚ ንዓዲ ቀይሕ ገለ ብእግርና ንሽቅጥ ስለ ዝነበርና ኣብኡ ረኺቦምና። እወ። መን እዮም ዝረኽቡ? ተጋደልቲ። እወ። ሽዑ እምበኣር ግድን ከምዚኣስ ክትገብራ ኣለክን ተባሂልና፣ ሽሞም ኣይንፈልጦም፣ ገጾም ኣይንፈልጦም፣ ብሚስጢር፣ ኣነ እቲ ሚስጢር ሎሚደዮ ነይረ እንድየ፣ እወ። ይፈልጦ እየ። ዘዕበየኪ። ካልኦት ደኣ ክንደይ እንድየን ተታሒዘን ምሳይ፣ ሓቂ እወ። ዘረባ፣ እወ። ካልኦት ተታሒዘን እየን። በዓል ፍረወይኒ ዝበሃላ መንደፈራ ተቐቲለን፣ ምሳይ ዝሰርሓ ዝነበራ። እወ። ኣነ ግን ብሚስጢር ኩሉ ነገር ስለ ድሕዞ፣ ሕጂ ሓንቲ መዓልቲ ወረቐት ወዲ ካልእ እዩ ነይሩ፣ ማለት ድኾነ እንድዮም ዝልእኹና ነይሮም። ሓንቲ መዓልቲ ግን ክብድ በለት ልኢኾምኒ። እንታይ እያ እታ ምልኣኽ? ጠያይት ቁሩብ ኣድልይዎም ግዲ ነይሩ። እንድዒ ንምንታይ እዩ? እዚአንሲ ምእተኽየን ዶ ምኽኣልኩ ሮማ ገለ ኢሎምኒ። ማለት ተታሒዝኪ እውን ተዘሪብልኪ ይፈልጥን እዩ። እሞ ደሓን ሃቡ በሉ። ሃቡ ኢለ ሂቦምኒ። ካብ ሸኻ እያ እሞ ጃሚዓ ገዚአ ኣብኡ ደርጊመዮ። ነቲ ጠያይት? እወ፣ ነቲ ጠያይት ኣብ ጃሚዓ ገይረ፣ ኣብ ካልእ ጀበናታት ድማ ብዙሕ ገዚአ ብታሕቲ ገይረ ጨርቂ ሸፊነ ንዓኣ ነስመራ ካብ ሸኻ እያ እሞ ማለት እዩ። ካብ ሸኻ ካብ እያ። ሸኻ እያ እሞ። እወ። ሕጂ ኣብኡ ቅንየ ገለ ዝበሃሉ ዝጻረሩኻ ነይሮም። ንስኻትኩም እኳ ወንበዴታት ኢኽን ገለ መለ ብሉኻ። ኣብየት እንዳበልኩ በቃ ጨርቂ ሸፊነ ገለ ገይረ ንዕኡ ሓሰር ኣብዚሐ ንዓኣ፣ ብፍላይ ንዓኣ ሓሰር ኣብዚሐላ። ሓሰር ኣብዚሐ ሽዑ ኣትየ፣ ብዓወት። ኣትየ ብዓወት። ሕጂ እሳቶም እስኺ ጀበና ዲኺ ፋርኔሎ ዲኺ እንዳበልካ እንዲቲ ነገር፣ እቲ ነይርና ሚስጢር ነይርና እዩ። ንሕና ንዛረቦ። ገዛና እንዳ ሓበሻ እያ ነይራ ቦታና። ገዛ እንዳ ሓበሻ እዛ ስእሊ መንግስቲ ከማ ነይርዋ ቀደም፣ እንዳ ዓይኒ ትበሃል። ኣብኢታት ኢና ነይርና። ሕጂ ኣብኣ ኸይድ ኢለ፣ ጀበሊ ነይሩ በዓል ድኳን ኣብኣ። ጥው ኢሉ በኣ ኢሉ ጸንሓና ኣብኣ ጽንሕ ኢለኒ። "እስኻ መን ኢኻ?" "ከምዚ እየ፣ ፋርኔሎ እየ" ተኢልኒ። ህብ ኣቢለዮ ጉያ እዩ። እወ፣ እወ። እሰና ረኪበየን ሽዑ ኸይደ ደቂሸ። ስጋዕ ናጽነት ኩሉ ዝውዳእ ከምኣ ጌርና ኔርና። እሕለፍ ድማ ድቡና ሰባት ነይሮም። ዳሕራይ ከማን ተታሒዞም ምሽክኖት እሕለፍ ድቡና ነይሮም። እሕለፍ ምስኣ ህብ ከነብሎም ከለና ዝኾነ ነገር ንሳቶም ድማ ሕለፍ ህቡና። እሕለፍና ጌርና ኣብ ተፈለየ ሰዓት ንድለ እንድሕር ኮይና ንኸይድ ኔርና። ብዓዲ ኋላ ጥራይ እያ ድማ ነይራ እታ ነገር። ብኣ ገይረ ብዓዲ ቀይሕ ብዓዲ ኋላ ጌርና ከምዚ ጌርና እንዳሸቀጥና ከምኣ ንገብር ኔርና። እንኳዕ ኣምላኽ ዕወተና። ወይዘሮ ሮማ፣ እዚ ምስጢራዊ ስራሓት ቀሊል ኣይኮነን። ኣብ ትሕቲ ጸላኢ ኮንካ፣ ክትነጥፍ ቀሊል ነገር ኣይኮነን። እንታይ እዩ እቲ ምስጢር ትብሊ? ክሳብ መወዳእታ ዘዐወተኪ ምኽንያት እንታይ እዩ ትብሊ? ኣነ ዶ ካብ ብቆልዓይ ስለ ዘዕበየኒ ፍቕሪ ሃገር፣ ፍቕሪ ሃገር ዝመፀ ክቱር ይምፃእ። ይደለኒ፣ ክቱር ይደለኒ። ጥንቅቕቲ እየ፣ ተጠንቂቐ ሓሊፈያ እየ። ግን ድኾነት ትኹን ድማ ኢለ። ስለምንታይ ሲ ሃገር እዩ ኣዕብይኒ ድማ ስለ ዝኾነ። ካብ ብቆልዓይ ስለ ዘዕበየኒ እቲ ቃልሲ ብዙሕ ኣይተገደስኩሉን። እንታይ እዩ፣ ከመይ እዩ ይፈልጦ ስለ ዝነበርኩ በዚ ዝኣክል። ዋላ ሓደ ከይጠርጠረኪ ወይ ኣይጠርጠረንን። እወ። ኣይጠርጠርኒ ፍጹም። ትሽቅጥ ኣላ ተደይ ኮይኑ መን ክጥርጥር? ፍጹም። ቀሊል ነገር ኣይፈልጡ። እንዳያይ ካብ እንዳያይ ለይትን መዓልትን ኢና። በዓል ቤተይ ዳእታ ኢሉ ክሓስቦ ዳዊቱ ጥራይ እዩ። እወ። ጥራይ እዘን ገዛና ከማን ኣይሓስቦን እየን። ትሽቅጥ ኣላ ትመጽእ ኣላ እምበር ዋላ ሓንቲ እንታይ ኢሉ ክሓስቦ ሰብ ኣይሓስቦን እዩ። ኣነ ተተዛሪበ ድማ ሓንሳእ ኣተውፅያ እኳ በፂሕኒ እየ። እወ፣ እወ። ስለዚ ጥንቃቐ። በፂሕካ ጥንቃቐ ስለ ዝነበረ እቲ ኣብ ገድሊ ኣብ መታሕት ስለ ዝለመድኩ እቲ ጥንቃቐ እወ። ሽዑ ብእግሩ ሰሪፅኒ ኣይዛረብኒ። ኣነ ዝገበርኳ መወዳእታ እስካዕ ዛዚምኪ መወዳእታ እያ። ዛዚምና ዓወት። እያ። ዛዚምና እያ። ሕራይ፣ ሄለን ሓይለኣብ፣ ንስኺ እውን ጓል ሮማ ኢኺ። ጓል ኣቦይ ሓይለኣብ፣ ምስ ኣብ ብፍላይ ክንዕልል ስለ ዝጸናሕና ኢና። እስኪ እስኺ እንታይ ዝኽሪ ኣለኪ ምስዚ ክትብሎ ዝጸንሐት? ዮኒ፣ ኣነ እኳ ብዙሕ ዝኽሪ የብለይን፣ ግን ሓደ ግዜ ተጋደልቲ ምስ ኣተው 91፣ 92 እዩ ዝኸውን ቴሌቪዥን ኣብ እንዳ ዓሎ ቦይና ንርኢ ነርና። ናይ ቅብፀት፣ ናይ ካልእ ካልእ ብዙሕ ይረአ ነይሩ። ናይ እዚ ሓፋሽ ውድባት ዘርኢ ፊልምታት ንርኢ ነርና። ሽዑ ቆልዑት ኢና ነርና። ብጣዕሚ ተመሲጥና ርኢና። ምስ ወዳእና ድሓር ግን ኣፍርሒና እቲ ዝረኣናዮ። ሽዑ እንታይ ደኣ ኮይንኩም ኢላትና ሮማየ ማለት እዩ ብደገ ኣትያ። እዋ፣ ወላ ሓደ ከፍርሐካ ግን ከምዚ ገይሮም ሲ ናጽነት ኣምፂኦም ገለ ኢልናያ። ምስ ደጀን፣ ምስ ደጀን ሓው። ኮይናስ፣ ዋ፣ ከምዚ ገይሮም ናጽነት ኣምፂኦም፣ እዚ ኩሉስ ከፍርሐካ ዋላ ንክትሪኦ ኣይኮነን ክትገብሮስ ክትሪኦ እዩ ዘፍርሕ ገለ ኢልናያስ። ሽዑ ስሒቓትና። እንታይ ደኣ ኮይንኪ ገለ ኢልና ሱቕ ኢልና ኮፍ ኢልናስ፣ ኣነ እኳ ከምኦም እየ ነይረ ትብለና። ህ? ኢልና። ሕጂ ንሕና ብዛዕባ ሞት ገለ ኢና ፈሪሕና ዘለና። እቲ ኣብኡ ዘሎ ምሽቁራር፣ ብፍላይ እቲ ናይ ሓፋሽ ውድባት ገለ ዝግበር ብጣዕሚ እዩ ዝሽቁርር ነብስኻ። እወ፣ እወ። እቲ ፊልምታት ስኒ ከምስ ከብር ኢልና ተሲእና። እወ። እዋ፣ እዚ ዳ ቀሊል እንዶ ኣይትብለናን መሊሳ? እወ። ከምኡስ ብፍጹም ሓንቲ መዓልቲ እውን ሓሲብናያ፣ ርኢናያ ኣይንፈልጥን። ቆልዑት ዋላ ንንበር ግን ኣስተውዒልናሉ ይንፈልጥ ኢና። ትሳ ትገብሮ። ሽዑ ሓደ መዓልቲ ኢላትና፣ ሓደ መዓልቲ እኳ ሞይተ ነይረ ትብለና መሊሳ። ኡይ ንብልካ። እንታይ ከመይ ኢልካ ክትሰርሒ ነይርኪ? ኣብዚ ጫማ ኣሲ ኣብቲ ናይ ሶላ ኣብኡ ወረቐት ሂቦማ። ሽዑ ጫማ ኸ ኣውፅዮ ኢሎማ። ካብኣ ከይትቕፅል ኢልና ሽዑ። እታ ወረቐት ካብኡ ኣላ። እታ ወረቐት ኣብኡ እንድያ ዘላ። እወ። እታ ጫማ ክውፅያ ምስ በልዋ፣ ሕሰቦ ንሕና ህፃውንቲ ኢና፣ ኣዴኻ ቀሊል ነገር ኣይኮነን። እወ። ኣውፅያ ምስ ኢሎምኒ ምስ በለትና፣ እታ ምስጢር ከዓ ኣብታ ጫማ እያ ዘላ። እወ። እታ ሶላ እንድሕር ቀሊጦማ፣ ጸገም እዩ። በቃ ሽዑ ከይትቕፅሊ ካብኣ ኢልና። ጫማ ኣውፅያ ኢላስ ክትነግረና እንድያ፣ ከይትቕፅሊ። ከምዚ ዝሞተት። ኣብ ጸላእ ዝኣተወ። እወ፣ ብጣዕሚ ናይ ታሪክ ህዝቢ ኤርትራ ብዚ እሞ ቃላት ሽዑ፣ ተረኸበት ዶ እታ ወረቐት? ኣይተረኸበትን። መዓር ኣምፂኣትሎም መስለኒ። ወይዘሮ ሮማ፣ እስኪ መልእላ ንሄለን። ከምኣ ምስ በለንሲ፣ "ገይታየ እስከ ቆይ" ኢለ፣ "እዚኣ እንታይ እዚ?" ምስ በለኒ፣ "ኦ" ኢለ እንዳጎየኹ፣ መዓር ነይራትኒ፣ ካብ ድባርባ ድገዛእኽዋ፣ እንዳጎየኹ ኣብታ ኣውቶቡስ ከይደ፣ "ገይታየ እቺ ለልጆች ስጠው" ኢሉስ፣ "ዳና፣ ዳና፣ ዳና፣ ጥሩ፣ ጥሩ" ኢሉ እዝር ኢሉ ከይድለይ። እታ ወረቐት ግዲ ገበረላ። ግዲ ኣይገበረ፣ ጫማ ረሲዕዋ። ሪዋ ዶ እታ ወረቐት መዓር ከ? ክፍት ኣቢለ፣ ኖ፣ ኖ፣ ኣውፅያ ጥራይ ኢለ። ኣውፅያ። ኣውፅያ፣ ኣውፅያ ጫማ ከገለ መሊኻን ኩሉ እዮም ዝፍትሹ ኣብኡ ኸ እታ ወረቐት ኣላ። እዋ፣ ኣብኣ ድማ ኣላ። ሕጂ ከይደ እንዳጎየኹ መዓር ነይራትኒ ኣብታ ኣውቶቡስ፣ ናብታ ኣውቶቡስ ተመሊሸ እንዳጎየኹ፣ "እዚአን ንደቅኻ እንካ ሃበን" ምስ በልክዎ፣ ክፍት ኣቢለ፣ "መዓር እንካ እዚ ንደቅኻ ሃበን" ምስ በልክዎ፣ "ኧረ፣ ጥሩ፣ ጥሩ" ኢሉ ወሲድዋ። ከይድለይ፣ ከይድለይ። እታ መዓር ወሲድዋ። ብኣምላኽ እዩ፣ ብፈጣሪ። ኣሃ። ሽዓ ብሓቂ ናይ ኣጋጣሚ ነገር ናይ እዩ። ኣጋጣሚ ነገር እዩ። ናይ ኣጋጣሚ ነገር ከምኣ ምስ በለኒ፣ ኦ ኢለ እንዳጎየኹ፣ እታ መዓር ኣምፅአ ምስ ሃብኮ ሽዑ ከይድለይ። ተገላጊልኪ። ተገላጊለ። ንሱ ግን ኣይጠርጠረን ዶ ከምኡ ትብለኒ ዘላ? ረሲዕዎ። በቃ ከይዱ ሒዝዋ። ሒዝዋ ናብታ ከይዱ። መዓር ጥራይ። ሽዑ ሓሊፈ እንዲ ከይደ ኣውቶቡሰይ፣ በዓል ኣውቶቡስ ቀልጥፋ በግሳ ተባሂሉ፣ ኩሉ ሰብ እኮ ይገድሊ ነይሩ። እዋ። ኩሉ ሰብ ተቓላሳይ እንታይ ነይሩ። ተሰሚዑኪ ሽዑ? ብጣዕሚ። ጫማ ኣውፅያ ምስ በለኪ። እንዳጎየኹ ነታ መዓር ኣምፅአ። ኣጋጣሚ እታ መዓር መድሓኒተይ እያ ነይራ። እዋ። ሽዓ መዓልቲ ኣኺልኒ እዩ ነይሩ። እዋ። ፍሉይ ዝኽሪ እዩ። እዋ፣ ፍሉይ ዝኽሪ እዩ። ናይ ብሓቂ። እዋ። ካልእ እንታይ ኣሎ ትዝክርዮ ሄለን? ካልእ ከዓ ናይ ምስክርነት ወረቐት ይቡኻ እንድዮም። እዋ። ምስኦም ትሰርሕ ከም ዝነበርካ፣ ውድብቲ ከም ዝነበረት። ውድብቲ ከም ዝነበረት እዋ። ሰርቲፊኬት ገለ ምስ ሃብዋ፣ ዋ፣ ገሪሙና በቃ። እንኳዕ ጥራሕ ኣይሞትኩም ወድሓኒ። ምኽንያቱ ዘየብል ኣይኮነን። ዘየብል ኣይኮነን። ከምዚ ብስምዒትካስ ቆልዓ ስለ ዝኾንካ ትብል ኢኻ። ድሓር ግን ሳዋ ምስ ከድኩ ገለገለ እቲ ሃገራውነት ተረዲእኒ ማለት እዩ። እቲ ሃገራውነት ሲ ቀሊል ከም ዘይኮነ ኣነ እውን ሽዑስ ኣብኡ ኮይነ እውን ምሰራሕኩ ነይረ ኢኻ ትብል። ራይ፣ ወይዘሮ ሮማ፣ ቀሊል ኣይኮነን እዚ ኣበርክቶ እዚ፣ ብፍላይ ከዓ ኣዴታት ኮይንክን ኣብቲ እዋን እቲ ከም ደቂ ኣንስትዮ መጠን። እስከ መወዳእታ እንታይ ክትብሊ ትደሊ በዚ ኣጋጣሚ? ኣነ እታ ባንዴራ ዝተሰቐለትላ መዓልቲ ፍርቂ ሰዓት የእልል ኢለ። ገድሊ ዝኣተውላ መዓልቲ ፍርቂ ሰዓት ኣብ ኣትዮም ምስ በሉኒ ኣብዚ ደገ ፍርቂ ሰዓት የእልል ኢለ። ተሓጉሸ። ልዕሊ ዝማ ፍረ እንድሕር ረኺብካስ እንታይ ክትብሎ? ኣነ እዚ ናይ ገድሊ ፍረ ስለ ዝረኸብናሉ ናጽነትና፣ ስለ ዝኣወጅና ሓርነትና ስለ ዝረኸብና ኣነ ሕጉስቲ እየ። የቐንየለይ፣ የቐንየለይ።